ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣብ ከተማታት ፐነን ፔስካራን ዑደት ብምክያድ ምስ ኣውፈርቲ ተራኺቡን ኣፍረይቲ ትካላት በጺሑን። ካብቲ ቦታ ንዝበጽሓና ሓበሬታ ሓየሎም በረቐ ከም ዝስዕብ ኣወሃሂድዎ ኣሎ። ኣምባሳደር ኤርትራ ኣብ ሪፓብሊክ ኢጣልያ ዶክተር ፍስሓጽዮን ጴጥሮስ፣ ብመሰረት ዕድመ ከንቲባ ከተማ ፐነ ኣውራጃ ኣብሩሶ ኢጣልያ ዶክተር ሮኮ ዳልፎንሶ፣ ኣብ ከተማታት ፔነን ፔስካራን ዕዉት ናይ ስራሕ ምብጻሕ ከም ዘካየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ምስ ከንቲባ ከተማ ፐነ ዝገበሮ ርክብ ኣምባሳደር ፍስሓጽዮን፣ ንህልው ቁጠባዊ፣ ፖለቲካውን ልምዓታውን ገስጋስ ኤርትራ ብሓፈሻ፣ ኣብ መዳይ ጥዕና ተመዝጊቡ ዘሎ ዓወት ድማ ብፍላይ መብርሂ ድሕሪ ምሃብ፣ ኣብ መዳይ ጥዕና ምስ ኢጣልያ ዝግበር ምትሕግጋዝ ኣብ ጽቡቕ ደረጃ ከም ዘሎ ብምጥቃስ፣ ነዚ ንምድንፋዕ ምስ ከተማ ፐነ ዝግበር ምትሕግጋዝ ኣገዳሲ ከም ዝኾነ ኣረዲኡ። ከንቲባ ከተማ ፐነ ዶክተር ሮኮ ዳልፎንሶ ብግዲኡ፣ ጥምረት ህዝቢ ኤርትራን ንሃገሩ ዘለዎ ፍቕርን ከም ዝመስጦ ብምግላጽ፣ እዚ ድማ ንኤርትራ ኣብ ኩሉ መዳያት ደፋኢ ሓይሊ ከም ዝኾነ ገሊጹ። ኣብቲ ርክብ፣ ንታሪኽ ኤርትራ ካብ እዋን መግዛእቲ ክሳብ ሓርነትን ናጽነት ኤርትራን ንምውሓስ ዝነበረ ቃልሲ፣ ከምኡውን ቁጠባዊ ሓርነት ንምርግጋጽ ዝካየድ ዘሎ ንጥፈታት ዘንጸባርቕ ብስእሊ ዝተሰነየ መግለጺታት ከም ዝቐረበ እቲ ዝበጽሓና ሓበሬታ ኣረዲኡ። ኣብቲ ኣጋጣሚ፣ ክኢላ ሓፈሻዊ ሕክምናዊ መጥባሕቲ ዶክተር ፍራንኮ ቺያረሊ ኣብ ዘስምዖ ቃል፣ ኣብ መበል 40 ዓመት ዝኽሪ ፈስቲቫል ቦሎኛ ዝተዓዘቦ፣ ኣብ መንጎ ኤርትራን ኤርትራውያንን ዘሎ ፍቕርን ምትእስሳርን ዘንጸባርቕ መደባት ፍሉይ ጦብላሕታ ከም ዘሕደረሉ ገሊጹ። ብዘይካዚ፣ ኣምባሳደር ፍስሓጽዮን ጴጥሮስ ብዶክተር ፍራንኮ ቺያረሊ ተሰንዩ ኣብ ከባቢ ከተማ ፔስካራ ምስ ዝተፈላለዩ ኣውፈርቲ ብምርኻብ፣ ኣብ ኤርትራ ብዛዕባ ዘሎ ዕድላት ወፍሪ መብርሂ ሂቡን ፋብሪካ ሕጡብ በጺሑን።